ኣቱም በኸይቲ ኣልቀስቲ፣ ኣቱም ጸሊም ተኸዲንኩም ኣምሪርኩም ሓዘንቲ፣ ኣቱም ቤተሰብ የዕሩኽ ፈተውቲ፣ እምበኣር ተራኺብና ኣብ ሓዘን እዚ መዋቲ። ሞይቱ፣ ሞይቱ ምንባር ጠጠው ኣቢሉ እንተበልኹም፣ ከመይ ኢልኩም ኢኹም ኣሚንኩም? ዱላ ዶ ይመውት እዩ? ዱላ ዝድልዱል። ዱላ ዶ ይመውት እዩ? ከመይ ኢሉ እዩ ስቕ ክብል? መልሱለይ እባ። እንታይ ደኣ ትም ትብሉ? ሕንቕንቕ እንዳበልኩም ንብዓት ትቆጻጸሩ። ንብዓት፣ ንብዓት እውን መልሲ እኮ። ሓቂ ድዩ ኮይኑ ሞት እቲ ድልዱል? እቲ እኳ ከም ፈረስ ዝጋልብ ደኺመ ዘይብል ንሰማይ ዝዘልል። መሬት፣ መሬት ክዓልብ ሰንከልከል ዘይብል ኣትኪሉ ደው ዝብል ዱላ ዝድልዱል። ብድሙቕ ፋጽኡ እትረፍዶ ሰብ፣ ሰብ ወዲ ኣዳም የዕዋፍ ከማን ዘዕስል። ፍቕሪ ዝመዝሙሩ፣ ሰሓቕ ዝኣመሉ፣ ዘላሊ ደባሊ፣ ዘያሚ ገጣሚ፣ ሕሉፍ ተላሃያይ፣ በዓል ሓያል ወኒ። ከመይ ኢሉ እዩ ክመውት? መይቱ ትብሉኒ? ሞት እኳ ባዕሉ እናበለ ይመውትን መይቱ ትብሉንስ ንመንኩም የታ ክኣምን? ዙርያና ከቢቡ ኣውያትን መርድእን ክንዲ መርዓን ደርዓን መልቀስን ሓዘንን ከይነቐጸ ንብዓትና ናይ ስዒድን እያሱን። ፈጣሪ፣ ፈጣሪኸ ከምዚ ድዩ ንሕሩይ ክሓሪ? ከመይ ኢሉ እዩ ዝጭክን? እወታ፣ ከመይ ቢሉ እዩ ዝጭክን? ዋላ ንኽኣምን ሞይቱ ይትበሉኒ። ስም ሕረይ ኢሉ መገሻ ናይ ዱላ ናብቲ ካልእ ዓለም ዘይምለሰላ። በቃ ገይሹ እዩ በሉኒ። ካብ ሞይቱስ ገይሹ ይሕሸኒ። ነብሰይ ክቐሽሻ ከምዚ ኢለ ክፋኖ ዱላ 50 ጋሽ። እንከይመነናዮ ገና ብሸዊቱ፣ ምስ ሓቡኡ፣ ምስ ንያቱ፣ ምስ ሞይኡ፣ ምስ ክእለቱ፣ ካን፣ ካን ጅታ ፍልይ ኢሉ ከይዱ። ዱላ ስሑል ጎረሮ በዓል ፍሉይ ቃና፣ ማዕረ ተለሃይቱ እንዳዘለለ ዘዛንየና፣ ልምልም ሰብነቱ ስሩዕ ዝቑመና፣ ከይደ ከይበለስ ዱላ ጠሊምና። ንሕና ንነዊሕ ንጽበ፣ ምስ ዓለም ክትሰርዓና ንንበ፣ ንሱ ግን ሓጺር ሓሲቡ ኣለኹ እናበለስ ሕልፈቱ ዲታ ረኪቡ። በዲልክና ዓለም ንዑ ኸኣ በዲልኪ። ክጽምዎ እዩ እዛና በሊ ደስ ይበልኪ። ግና ንሱ ሓሊፉ ነባሪ እዩ ጥበቡ። ኣብ ልብና ኣብ እዛና ዝሓደገልና ህያው ዱላን። ዓለም ከንቶ፣ ዓለም ከንቶ፣ ኣኻኻይ፣ ዓለም ከንቶ፣ ዓለም ጎደሎ። ኣይ፣ ኣየ፣ እዛ ዓለም ትሽዓተ ዘይትመልእ 10፣ ናይ ዝሓለፈ ከይኣኽለና ምሩጻት እናወሰደትልና፣ ዓለም ጣልማይ፣ ዓለም ኮንቶ፣ ንፋስ የእትያትልና ኮይና ዘራጊቶ። ኣታ፣ ኣታ እዚኣስ እባ ከመይ ደሓን ኣይትእቶ። ኣብዚ ዓለም፣ ዓለም ከንቶ። ንጥዑም ሰብሲ ትሓሪ ደኣ ደሓን ኣይትእቶ። ዝፍጥረትና ንበይኑ ዓይነቱ፣ ጽሑፍቶና ድዩ ብሉጻ ዝፈቱ። ሰብ ሕልሚ ሕልሙ እናተኾልፈ፣ ጽባሕ ጠሚቱ ሎሚ ዘየዕረፈ። ሰብ ሕልሚ ሕልሙ እናተኾልፈ፣ ጽባሕ ጠሚቱ ሎሚ ዘየዕረፈ። ግዲ ከምኡ ኮይኑ ዝፍጥረትና በብሓደ እንዳወሓድና፣ ይኣክል ይበሎ ፈጣሪ ምሕረቱ የውርደልና። ናይ ዝሓለፈ ንብዓት ከይጸረግና ካልእ ዝስዕበና ምሩጻት ዝፈቱ ተካል ዘመን መጺና። መዓትና በዚሑ እዝግዮ ካብ ከምዚ ሰውረና፣ ከለና ንፋቐር እናተደላለና፣ ፋሕ ጭንግራሕ ኣይንበል ዋና ከም ሰኣና፣ ሎሚ ንተሓቋቆፍ ኣብዚ ምድሪ እንከለና። እወ ሎሚ ንተሓቋቆፍ ብህይወት እንከለና። ኮሊፋትና ዝዓለም ጎደሎ፣ ሰኽሚ ዛራ ጥበብ ጌና ከይተልዓሎ፣ ንጥበብ ብጥበብ ገና እናጠመቱ ይኸዱና ኣለዉ ሕሩያት ኣብ ዘይሰዓቱ። ይኸዱ ኣለዉ ሕሩያት ኣብ ዘይሰዓቱ። ይኸዱና ኣለዉ ሕሩያት ኣብ ዘይሰዓቱ። ንኽትገልጾ ዝኸብደካ ኣዝዩ ዘሕዝን ኣጋጣሚ እዩ። ብሓቂ ጸላም መዓልቲ። ሓደ ካብቶም ከዋኽብትና ወዲቑ። ስነ ጥበበኛ ድምፃዊ ዮናታን ታደሰ ዱላ። እግዚኣብሔር ኣምላኽ ካብ መዓቱ ይሰውረና እምበር፣ እዚ ናይ ሎሚ ቅነ፣ ብፍላይ ከዓ ናይዛ ሕጂ ዘላ ዓመት ብጣዕሚ እንዳኸፍአ መፂኡ። ብዙሓት ብሉፃት ስነ ጥበባውያን ብዙሕ ነገር ከፍርዩ እንፅበዮም ኣብዛ ዓመት እዚኣ ተወሲዶምና ኣለዉ። ሕጂ ከዓ ናይ ዱላ ስዒቡ። እግዚኣብሔር ኣምላኽ ኣብ መንግስቱ ይቀበሎ። ንሕና ዝሓሰብናዮ ነቲ ህዝቢ ዝገበሮ ላዕልን ታሕትን ዝገበሮ ደገፍ ንምምስጋን መደባት ኣብ ነዳለወሉ ዝነበርና እዋን እዩ ሃንደበታዊ ሞት ናይ ዮናታን ታደሰ ዱላ ዝሰማዕና። ብሓቂ ብሓቂ ብሓላፊ ገንዘብ ዘይተሓልፍ ህይወት ንምትካእ ዝገበሮ ህዝቢ ክብርን ምስጋናን ንዕኡ ይግብኦ እዩ። እንተ ኣብ ናይ ፈጣሪ ስራሕ ኣቲኻ ግን ወላ ሓንቲ ኣይዝረብን እዩ። ኣብ የማናይ ኢዱ ይቀበሎ ኢልና ክንሓልፎ ኢና። ኣብዚ ቅንያት እዚ ድማ ኣብ ውሽጢ ሃገር ይኹን ኣብ ወፃኢ ከምኡ እውን ኣብዚ ኣብ ውሽጢ ኣዲስ ኣበባ ንዝኽሩ ተባሂሉ ዝተሰርሐ ስራሕ ብዙሕ ኣሎ። ገለ ካብቲ ስራሕ ቁንጫሉ ናባኹም ከነብሎ ኢና። ዮናታን ታደሰ ዱላ መን እዩ? እንታይ ይመስል ድሕረ ባይትኡ ድማ ኣሕፅር ኣቢለ ናባኹም ከምፅኦ እየ። ካብ ብኹላ ነገራ ብጥበብ ዝዓበየትን ብጥበብ እትነብርን ስድራ እዩ ተወሊዱ። ወላዲኡ ኣቦይ ታደሰ ብቕኔ መዝሙር፣ ወላዲቱ ኣደይ ሃይማኖት ብምረቓ ነቲ ብኣብ ልበይ ኣሎ ምስላ እትብል ጣዕሚ ዜማ ኣብ ልቢ ኩሉ ኤርትራዊ ክትኣቱ ዝኸኣለ ዱላ ምረቓ ስድርኡ ከም ዘይተጋደፎ ዘነጽር እዩ። እታ ደርፊ ክትዝርጋሕን ህቡብነት ስም ዮናታን ታደሰ ዱላ ሰማይ ክዓርግን ሓደ ኾነ። ኣመጻጽኡን ሒዝዎ ዝመጸ ቅድን ፍሉይ ስለ ዝነበረ ልቢ ኩላ ተዓዛቢ ሰሊቡ ምንባሩ ይዝክር። ብፍላይ ኣብ ክራርን ግርፊት ኣተሃራርምኡን ሓደስቲ ቅኒታቱን ምልከት ክራሩ ፍሉይ ምንባሩ የረድኣካ። ኣብ ኣሃዱኡን ካልእ ቦታታትን ዱላ ክራር ክሃርም ክደርፍ ናይ ወትሩ ጠለቦም ምንባሩ ይዝከር። ስነ ጥበበኛ ዮናታን ታደሰ ዱላ ምስታ ምስ ህዝቡ ዘላለየቶ ኣብ ልበይ ኣሎ ምስላ እትብል ጣዕሚ ዜማ ኣብ ቅዲ ኣሰዓስዓ ዘእተዎ ፍሉይ ምንቅስቓስ ተዘካርን ተፈታውን ካብ ዝገብሮ እዩ። ዋላ ናይ መጀመርያ ናብ ሰብ ዝዘርግሓ ደርፊ ፈሪሐልኪ ትብል ደርፊ እንተኾነት ሰብ ግን እንዳነጠረ ክደርፍ ብሂግዎ። ዱላ ባህጊ ተዓዘብቲ ንምርዋይ ኣብ ዝቕጽላ ስራሕቱ ብፍላይ ስራሕን ቅድን ከቕርብ እዩ ተራእዩ። ኣብ ልበይ ኣሎ ምስላ ትብል ደርፊ ብፍሉይ ሳዕስዒት፣ ኣብ ሓዘኪ ልበይ ትብል ደርፊ ብጣቕዒት፣ ኣብ ሜሊቶ ትብል ደርፊ ብፋጻ፣ ኣብ ታቱላ ትብል ደርፊ ብፋምፋም ጥሩምባ፣ ኣብ ረኺበ ትብል ደርፊ ብፍሉይ ቅዲ ሙዚቃ፣ ኣብ ዓለም ትብል ደርፊ ብፍሉይ ድምፂ፣ ኣብ ከመይላ ትብል ደርፊ ድማ ህርመት ጓይላ ክነሱ ግን ዝሕል ዝበለን ዱላ ዘይከም ቀደሙ ሳዕስዒት ዘይብላ ገይሩ እዩ ዝደርፋ። ውህደት ዱላ ምስ መሳርሕቲ ማለት ዜማ እኳ ዝበዝሕ ባዕሉ ስለ ዝገብሮ፣ ምስ ገጠምቲ፣ ሙዚቀኛታት፣ ዳይሬክተራት ዝነበሮ ናይ ስራሕ ዝምድና ዕዙዝ ምንባሩ ክንርዳእ ንኽእል። ሳዕሪ ትብል ሃገራዊት ደርፉ እውን ንኽትሰምዓ እትዕድም ጥዕምቲ ግጥምን ዜማን እያ። ብፍላይ እታ ንሰማእታት ኤርትራ ዝደረፋ፣ ብፍሉይ ቅዲ ሳዕስዒት ኣሰንዩ ዝደረፋ፣ ኣብ ኣገላልጽኡን ፍሉይነት ሓሳባቱን ኣጉሊሓ እተርኢ ናይ ሰማእታት ደርፊ እያ። ኣብ 25 ዓመት ብሩራዊ ኢዮቤልዩ ሳዋ ዘቕረባ ሃገራዊ ደርፊ፣ ኣነባብራ ተምሃሮን ህይወት ተዓለምቲ ሳዋ ኣጉሊሓ ተርኢ ደርፊ ብምዃና፣ ብተዓዘብቲ ፍሉይ ምስጋና ዝረኸበላ ስራሕ ብምንባራ ይዝከር። ስነ ጥበበኛ ዮናታን ታደሰ ዱላ ጥበቡ ብዙሕ እዩ። ኣብ ኩዕሶ ክኢላ፣ ኣብ ደርፊ ንፉዕ፣ ዜምኡ ተሰማዒ፣ ንፉዕ ከራራይ፣ ኣብ ትልሂት ዘይደክም ኪሮግራፈር ምዃኑ ናይ ቀረባ መሳርሕቱ ይምስክሩ። ስነ ጥበበኛ ዮናታን ታደሰ ዱላ ፍሉይነት ኣከዳድንኡ ልቢ መንእሰያት ምውናኑን ኣይርሳዕን። ብፍሉይ ጅልዕ ዝበለ ማልያ ኣብ ሹቕ ዱላ ዝብል መጸውዒ ለጊብዎ። ቅዲ ኣቀማቕምኡ ብመንእሰያት ዝተለምደ እናኾነ ይመጽእ ኣሎ። ኮታ ጸላዊ እዩ ምባል ምስ ድፍረት ኣይሕሰብን ይኸውን። ስነ ጥበበኛ ዮናታን ኣብ ናይ ጋዕዳ ደርፊ ዝነበሮ ምልከት ክራር፣ ፍሉይ ግጥምታት፣ ዜማታት ጋዕዳን ህቡብነቱ ጥርዚ የብጽሖ። ኣነ ድማ ኣይመውትን ከም ናይ ሙሴ ክድሕን እየ ትብል ናይ ጋዕዳ ደርፊ ክሳብ ሎሚ ተዘካሪት ደርፊ እያ። ናይ ካሴት ምሕታም ሓሳቡ ከይፈጸመ፣ ደረጃ ኣህጉርና ተወዳዳሪ ደርፊ ከየቕረበ፣ ሕልምታቱ ኣብ ምፍትሑ ዱላ ግን ጥበብ እዛ ዓለም ዕሽነት እዩ እሞ ንኣምላኽና ኣይንጥለሞ እናበለ ይሓልፍ ኣሎ። ጥርዚ ህቡብነቱን ንስነ ጥበብ ቃንዛ እዩ። ልክዕ ዓሚ ከምዚ እዋን ተመሳሳሊ ዕለት ንስነ ጥበባዊ ህይወቱ ዝገልጽ ቃለ መሕትት ኣካይዱ ምንባሩ እውን ይዝከር። ተሰዊኡ ዝብል ወረ ምስ ተሰምዐ፣ ሰሓቑን ጭርቃኑን ጎየይቲ የእጋሩን ናብ መቓብር የምርሓ ኣለዋ። ጥበቡ ግን ገና ወትሩ ብልብና እዩ ሰፊሩ። ሮማ ጨካን ኣይረኣኹን ከም ፈርዖን ንሙሴ ህይወቱ ንከዕልፎ ዓሻክሩ ዝሰደደ ንሱ ግና ዘይተረኽበ ብጌትኡ ዝደሓነ። ኣነ ድማ ኣይመውትኔ ከም ናይ ሙሴ ክድሕኔ፣ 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 ክድሕኔ።